ህይወትን ምሕምባስን እኮ ተመሳሳልቲ እዮም ኣብ ዓለም ሰላም ክትነብር ተደሊኻ ነገራት ኣቕልል ኣቢልካ ርእዮ ነቲ ኩነታት ተዋሃዶ ኣብ ምሕምባስ እኮ ነቲ ማይ ክትመልኮን ተደሊኻ ነብስኻ ጨቢጥካዮ ነብስኻ ኣሲርካዮ ተሸቑሪርካ ትጠልቕ ፍትሕ ተቢልካዮ ነብስኻ ኸቲ ማይ ይቕበለካ ትሕምብስ ኣብ ዓለም ከ ነገራት ኣቕልል ኣቢልካ እንተሪኢኻዮም ምስ ኩነታት ተሰማሚዕካ እቲ ናትካ ሃዋሁ ጽቡቕ ተኾይኑ ኣብ ኩሉ ኢኻ ትገጥም ከምቲ ምስ ማይ ትገጥሞ ኣብ ዓለም ተዋሂድካ ክትነብር ተኾንካ ዘክር ከምቲ ኣብ ምሕምባስ ፍትሕ ተብሎ ነብስኻ ኣብ ዓለም እንተኾነ ፍትሕ ኣቢሎ እቶም ሽቑሩራት እቶም መጸቕቲ እቶም ተቖጻጸርቲ መለኽቲ እንተኾይኖም መወዳእትኦም ጽቡቕ ኣይኮነን ዓለም ኣይትቕበሎን እያ ስለዚ ኸይትጠልቕ ነገራት ኣቕልል ኣቢልካ